ሻሎም ሻሎም ቤተሰብ እግዚአብሔር ኣምላኽ ሰላምን ጸጋን ናይ ክርስቶስ ምስ ኩልኩም ይኹን። ኣናሓኹም ሰላሓዲኒ ናይ ንጎ ነቕርበልኩም ድነበርና መደብ እንድተወሰነ ጊዜ ጠፊናኩም ቀኒና ብዙሕ ቅሬታ እንዳሓተትና እንደገና መጺና ኣለና። ጽቡቕ ዝኾነ ጉዕዞ ድማ ክንጓዓዝ ኢና። ኣብ ቅድሜና ገለ ኣገዳሲ ዝኾነ ሓበሬታ ኣሎ። ቅድሚ ናይ መዓልቲ ቃል መንጋረይ ካብ ጃንዋሪ ካብ ዲሰምበር 1 ክሳብ ዲሰምበር 21 ናይ ፋስቲንግ ጊዜ ኣውጅና ኣለና። ኣብዚ ፋስቲንግ ምሳና ክትሓብሩ ትደልዩ ንግሆ ካብ ሰዓት 4 ፈረቓን ክሳብ ሰዓት 5 ፈረቓን ናይ ንግሆ ናይ ዙም ናይ ጸሎት ጊዜ እውን ኣለና። ኣብ ሰሙን 3 ጊዜ እዩ ደሎ። ናይ ዙም ሊንክና ኣብ ታሕቲ ከነውርደልኩም ኢና። ኩሉ እቲ ጊዜ ድማ ኣብኡ ክትረኽቦ ትኽእሉ ኢኹም ማለት እዩ። ስለዚ ሶኒ ረቡዕ ሓሙስ ሶኒ ረቡዕ ዓርቢ ካብ ሰዓት 4 ፈረቓን ናይ ንግሆ ክሳብ 5 ፈረቓን ናይ ጸሎት ጊዜ ኣሎ። ምሳና ክትሓብሩ ትኽእሉ ኢኹም። ኣብዚ ናይ ፋስቲንግ ጊዜ ድማ ፍልይ ዝበለ ናይ ጸሎት ተወሳኺ ብዙም ጊዜ ክህልወና እዩ። ንዑ ድማ ኣብ ዝቕጽል ዘሎ ጊዜ ክሕብረኩም እየ። ምሳና ክትሓብሩ ተዳለዉ ኢኹም። እግዚአብሔር ኣምላኽ ስሙ ይባረኽ። ሎሚ ሓደ ቃል ሸር ክገብረኩም ደልየ ኣጆኹም ድበል እዩ። እግዚአብሔር ኣምላኽ ስሙ ይባረኽ። ኣጆኹም ጎይታና ኢየሱስ ክርስቶስ ብምንታይ ከም እናሓልፍ ንቕድሚት ሓሊፉ መዓልታትና ኩለን ኣጸቢቑ ስለ ድፈልጠን ናይ ነብሲ ወከፍና ህይወት ኣጸቢቑ ስለ ድፈልጥ ንነብሲ ወከፍና ሓደ ቃል ገዲፉልና እዩ። እቲ ቃል ድማ ኣጆኹም ድብል እዩ። ግን ኣጆኹም ክብለና ከሎ ጎይታ ምስ ኣጆኹም ደእተወን ቃላት ኣለዋ። መጽሓፍ ቅዱስ ክዛረብ ከሎ ኣብ ዮሃንስ ምዕራፍ 16 ወንጌል ዮሃንስ ምዕራፍ 16 ጥቕሲ 33 ከምዚ ድብል ቃል ኣሎ። ኣባይ ሰላም ምእንቲ ክትረኽቡ እዚ ነገርክኹም ኣብ ዓለም ፀበባ ኣለኩም፣ ግናኸ ኣጆኹም ኣነ ንዓለም ስዒረያ እየ ኢሉ መለሰሎም። ጎይታና ኢየሱስ ክርስቶስ ኣጆኹም ዝበለ ንሱ ነተን ኣብ ቅድሜና ዘለዋ መዓልታት ኩለን ነቲ ንሓልፎ ህይወት ኩሉ ነቲ ንሓልፎ ፀበባ ኩሉ ነቲ ንሓልፎ መከራ ኩሉ ኣጸቢቑ ስለ ድሰዓረልና በቲ ንሱ ድሰዓሮ በቲ ንሱ ድተዓወቶ ዓወት ድማ ንሕና ኣብቲ ናቱ ዓወት ኮይንና ነተን ኩለን ደጋጥማና ድመፀና ንፋሳት ነተን ኩለን ናሓልፈን መዓልታት በቲ እሱ ድሰዓሮ ስዕረት በቲ እሱ ድተዓወቶ ዓወት እንዳተዓወትና ከም ንኸይድ ርግፀኛ ስለ ዝኾነ እዩ። ምክንያቱ ኣነ ስዒረልኩም እየ ድብለና ደሎ። እንተ ደኣ ኣባይ ኮንኩም ንኹለን መዓልታት ገጢምኩም መንሲ ዓወት ናትኩም እዩ። እንተ ደኣ ኣባይ ኮንኩም ነተን ከበድቲ መዓልታት ሓሊፍኩመን ኣቲኹመን ዓወት ናትኩም እዩ። እንተ ደኣ ኣባይ ኮንኩም ነቲ ዘጋጥመኩም ነገር ኩሉ ርኢኹሞሲ ዓወት ናትኩም እዩ። ስለዚ ኣጆኹም ኢሉ በቃ ነቲ ዝገጥመኩም ደሎ ንፋሳት ኣጆኹም፣ ነቲ ተሓልፍዎ ዘለኹም ከቢድ መዓልታት ኣጆኹም። ንምንታይ ኣጆኹም? ዓወት ናትኩም እዩ። ንምንታይ ኣጆኹም? ኣነ ምሳኹም ስለ ዘለኹም ሰዓርቲ ኢኹም። ንምንታይ ኣጆኹም? ኣነ ኦሬዲ ኣቐዲመ ስዒረልኩም እየ። ስለዚ ወላቲ ንፋስ ኣብ ህይወትኩም እንተመፀ እቲ ማዕበል ኣብ ቅድሚኹም እንተመፀ ዝተሰዓረ ንፋስ እዩ፣ ዝተሰዓረ ማዕበል እዩ፣ ዝተሰዓረ መከራ እዩ። ሎማ ሓደ ነገር ክነግረኩም ብሩኻት ኣጆኹም እዚ ተሓልፍዎ ዘለኹምሲ ዝተሰዓረ ነገር እዩ። እዚ ዘጋጥመኩም ዘሎ ዝተሰዓረ ነገር እዩ። እዚ ሓቂ እዚኣ ጥራሕ ደኣ ሓዝዋ እምበር ንስኹም ሰዓርቲ ምዃንኩም ድሕሪ ዝተወሰነ ጊዜ ክትርእይዎ ኢኹም። ስለዚ ጎይታና ኢየሱስ ክርስቶስ ኣባይ መታን ሰላም ክትረኽቡ ከመይ ጌርና ሰላም ክንረክብ ነተን ናሓልፈን ዘለና መዓልታት ስዑራት ከም ዝኾና ኣብ ጎይታ ብምሕሳብ ኣሜን። ኣብኡ ድማ ዓወት ከም ዘለና ብምሕሳብ ኣብቲ ሰላም ደይብሉ ድመስል ወቕትታት ናይ ህይወትና ኣብኡ ብሰላም ናቱ ተሓቢእና ክንሓልፈን ይድደልየና። ስለዚ ሎሚ ብዝተፈላለየ መከራ ተሓልፎ ክትህሉ ትኽእሉ ኢኹም። ብዙሕ ነገር ከም ዳሓሰብኩሞ ምኻድ ኣቢኩም ክኸውን ይኽእል እዩ። ብዙሕ ነገር ፈሪስኩም ክህሉ ይኽእል እዩ። ብዙሕ ሽግራት ኣብ ዙርያኹም ክህሉ ይኽእል እዩ። ግንከ ኣጆኹም መወዳእታት ዓወት ናትኩም እዩ። መወዳእታት ምስዓር ናትኩም እዩ። ነዚ ሕጂ ተሓልፍዎ ዘለኹም ኣይትረኣይዎ። እዚ ተሓልፍዎ ዘለኹም መወዳእታ መን ከም ዝዕወት ረአዩ። ናይ መወዳእታ ዓወት ናትኩም እዩ። ህዝቢ ኣምላኽ ኣጆኹም ኣብ ሓዳርኩም፣ ኣጆኹም ኣብቲ ደጋጥመኩም ዘሎ ነገር፣ ኣጆኹም ኣብቲ ተሓልፍዎ ዘለኹም ነገር እቲ ዝመፀኩም ዘሎ ንፋስ ኣይዕወተልኩምን እዩ። እቲ ድመፀኩም ዘሎ ንፋስ ኣይስዕረኩምን እዩ። እዚ ተሓልፍዎ ዘለኹም መከራ ሕቶ ኮይንኩም ዘሎ ፀበባ ኣይክዕወተልኩምን እዩ። ኣጆኹም እቲ ዓወት ናትኩም እዩ። ኣብ ኣምላኽኩም ሰላም ረኸቡ። ሻሎም